ካብ ገዛ ከተምጽእ ኣይትጸልእን። ኣሕዋታ ግን ከሸግርዋ እዮም። ስለዚ ነዚ ረብሓታታ ከይትስእኖ ጠለባታ ከተማልእ ኣለዋ። ከይፈተወት ድማ ሓሳብ መሓዛኣ ከም ዝተሰማምዓትሉ መልእኽቲ ጸሓፈትላ። መፈንጠርያ ሜላት። ደራሲ ሜሮን ሃብተማርያም። ተራኺ ሙሴ ግርማጽዮን። ኣብ ዝበዝሕ እንዳ ምክራይ ቬሎታት እየን ኣትየን። ዓይነን ዝዓግባሉ ግን ኣይረኸባን። ምስ ብዙሕ ኮለልን ድኻምን ሜላት ቅጭ መጺእዋ ነበረ። እዊ፣ ኣብዚኣ ናይ መወዳእታ ሜላ ሓፍተይ። ኣድያም መሓዛኣ ዝበዝሕ ዙረተን ብስቕታ ተዓብሊሉ ክትሪኦ እንከላ ኣሰኪፋታ እያ። እዊ፣ እንታይ ደኣ እዚኣ መለ ሓድሽ ባህሪ ኣምጺኣ? ዘይበለት እውን ኣይኮነትን። ንሜላት ቅድሚ ሕጂ ብዋዒ እያ እትፈልጣ። ውሽ፣ ሕራይ፣ ሕራይ። ኣብ ገጻ ናይ ምስልቻው መንፈስ ተራእየ። ናይ መርዓ ቬሎ ኣብ ምምራጽ ዝነበረ ኾለል ነተን ክልተ መሓዙት ኣንጻር ስምዒታት እዩ ዝህብ ነይሩ። ኣብ ኣድያም ናይ ሓጎስ ሃዋህው ክፈጥር እንከሎ፣ ስምዒት ሜላት ግን ብተቐደምኩ ዝብል ሕሱም ቅንኢ ተመጃሊሑ ነበረ። እዚኣ ወደይ ረኣየልና። ውሽጢ ክፍሊ ምስ ኣተዋ ሜላት ዝተዛረበቶ ቃል እዩ። ቀልጢፈን ወዲአን ክኸዳ ልዕሊ መጠን ተሃዊኻ ኣላ። ዘይትሕጎሰሉ ቬሎ እንዳማታ ክትመርጽ ክትውዕል ፍታዋ ኣይኮነን። ንዓኺ ድዩ ጽብቕቲ ፍጥረት? ጓሂኣ ዘረጋግእ ልስሉስ ቃላት ናብ ኣእዛና ተላእኸ። ኣድያም ላዕሊ ላዕሊ ናብ ካልእ ክትጥምት ኣቓልቦኦም ኣይነበራን። ናይዛ ትሪኣ ዘለኻ ሰብ እምበር። መሓዛይ ምባል ዝዓጸቐያ ትመስል፣ ከም ጓና ዘንጠለታ። ስምዒት ውሽጣ ሳዕሪሩ ነበረ። ብትሑት ልሳን ብሕርቕርቖት ኣጉረምረመት። ኡፍ! ሸያጢ እንቃዕ ኣስተንፈሰ። ሕጂ ጽቡቕ ዘረባ ኣስሚዕኻኒ ሽኮሪና። ልዕሊ እቲ ቬልኡ ተኻርዩ ዘእትዎ እቶት ካልእ ኣርባሒ መኽሰብ እዩ ረኺቡ። ዝተኣዘዞ ቬሎ ከየውረደ ዕላል ምስታ ወይዘሪት ከፈተ። ትሕተ ውንኡ ልዕሊ ገንዘብ ምስ ጽብቕቲ ጓል ምዕላል ከም ዘርብሕ ሕሹኽ ዝበሎ ይመስል። ህዋ፣ እንታይ ደኣ ክሳብ ክንዲ ዝተስተንፍስ? ከተዛርቦ ደልያ እምበር፣ ኣበጋግሳ ዘረብኡስ ገና ብኣግኡ እንከሎ ቆብ ኣቢላቶ እያ። ኣብ ናይ ህይወት ተመኩሮኣ ኣወዳት መተኣታተዊ ዕላል ኢሎም ዝጥቀምሉ ቋንቋ ንዓኣ ኣይጠፍኣን እዩ። ኦው፣ ሕጂ ዘይተሓስበ ስራሕ ተረኺቡ፣ በለት ንነብሳ። ምስኡ እተሕልፎ ናይ ፈንጠዝያ ህይወት ብስእሊ ኣእምሮኣ እናቐረጸት። ኣስመራ እንከለና ንዓኺ ትመስል ቆንጆ ከተምልጠናስ ኣየጉህን ዶ መስለኪ? እምቧእ። ውሕልነት ኣዘራርብኡ ሰሪቕዋ፣ ቅርኒብ ዓይና እናስለምለመት፣ ከንፈራ እናረማጠጠት ብስያፍ ጠመተቶ። ብኡ ኣቢላ ናይ ሃደን መርበባ ክትፍንወሉ ኣንስታዊ ጽባቐኣ ኣብ ገጻ ዓዃሊላ ደርበየትሉ። ንኣወዳት መዐንዘዚ ኪኖ ቃል ፍረ ገጽ ጓል ኣንስተይቲ እዩ ዝስሕቦም ኢላ ስለ እትኣምን፣ ልዕሊ ካልኦት ህዋሳታ ጽባቐኣ ኣብ ገጻ ዘንበዩ። እንደገና ኣዒንታ ኣብ ምሉእ ነብሱ ተኸለተን። ምሉእ መንከሱ ብጭሕሚ ዝተጎብአ ግርማ ሞገስ ዝዓሰሎ ዓንተር መንእሰይ እዩ። ድልዳለ ሰብነቱን ተኸዲንዎ ዝነበረ ምሉእ ዕጥቂ ባድላን ርኢኻ፣ ንትካሉ ባዕሉ ኣድቨርታይዝ ዝገብረሉ ዘሎ እዩ ዝመስል። ዋእ፣ ክንደይ ከይምጩ እዩ። ሜላት ብውሽጢ ልባ ተዛረበት። መልክዓ ጥራይ ግን እኹል እዩ ንዓኣ። እንተኾነ ሓደ ዘይስገር መርገጺ ኣለዋ። ይኽፋእ ይጸብቕ፣ ናይ ሆይ ሆይታ ድሌታታ ዘማልኣላ በዓል ህጡር ጁባ እንተኾይኑ ኩሉ ጽቡቕ እዩ። ኣኺሉ ዝተርፍ ገንዘብ ዘለዎ ወዲ እንተኾይኑ ንዝመሰለ ይምሰል ዘእትዋ ኣይኮነን። እዚ ኸ ካበየኖት እዩ? ካብቶም ዘለዎም ንዝፈትውዎ ተነስነሲ ዝብሉ ድዩ? ዋላስ ካብቶም ዘይዘበናውያን ኣወዳት? ኣብ ናታ ዓለም ሰኺዓ መምያ እናገበረትሉ እንከላ፣ ሃንደበት ኣድያም ፍርቂ ፍርቂ ምምልላሶም ክትሰምዕ ጸኒሓ ተሓወሰቶም። ጽቡቐይ፣ ሎሚ ኣዋልድ ኣስመራ ኣዝየን ጎሪሐን እየን። ንመርዓ ምስ ዘይውድኣለን ወዲ ሕግብግብ ምባል ክሳራታቱ ተገንዚበን ክእለያሉ ጀሚረን ኣለዋ። ከም ሓውሲ ዋዛ ኢዳ እናሓወሰት ክትዛረብ ጸኒሓ ምራቓ ብምውሓጥ ቀጸለት። ንስኻ ድማ መርዓ ትጸልእ ወይ ትፈርህ ከይትኸውን፣ ጸጽቡቓተን ዝሃድማኻ ዘለዋ። ኣስናና ብኸፊል ጋሊሃ መደረኣ ዛዘመት። ዘረባ ኣድያም ንኽልተ ኣርእስታት ዝዓለመ እዩ ነይሩ። በቲ ሓደ ወገኑ ንሜላት መሓዛኣ ለባማት ኣዋልድ እንታይ ከም ዝገብራ ንምዝኽኻር ክኸውን እንከሎ፣ በቲ ሓደ ወገኑ ድማ ብመን ይፈልጥ ከተቀራርብ ተወሳኺ ዕላማ ሰሪዓ ነበረት። ዕድል ጓል ኣብ ዝኾነ ቦታ ተዘሪኡ ክጸንሕ ከም ዝኽእል እዩ እምንቶኣ። ስለዚ ነታ እትፈትዋ መሓዛኣ ዘይትኾኖ ኣይክህልዋን እዩ። ከምዛ መሓዛኺ ጽቡቓት ውሒደን ኣብ ምርካበን እናተሸገርና እምበር። ፍሩያት የዒንቱ ኣብ ገጽ ኣድያም ተኺሉ ተዛረበ። ንሱስ ሓቅኻ፣ መሓዛይ ኣብ መሸጣ ወሪዱ ዓይኒ ንጉስ ዝዕድግ መልክዕ እዩ ዘለዋ። ብዝኾነ ሜላት ኢልካ ጸውዓያ። ንሱ እውን ስሙ ሓበረን። ሜሉ ነዛ ስማ ክትነግር ሕፍረት ዝውሕጣ ሰብ እያ። ልዕሊ ሜላት እያ ትተዓጻጸፍ ነይራ። ጽቡቕ መሓዛኣ ዘፍትወላ እምንቲ መሓዛ እያ ኣድያም። ህዋ፣ ኣቲ ዘምጽኣኪ ጌርኪ ዘይትኸዲ። ህዋ። ሜላት ቅጭ ከም ዝመጻ ጽውግውግ እናበለት መሓዛኣ ንዝጀመረትላ መድረኽ ተዋስኦ ብዝሓየለ መልክዑ ቀጸለቶ። ሕማቕ ኣሎ ጽቡቕ ኣሎ፣ ከምቲ ኣብ ካልእ ቦታ ትገብሮ ፍንው ዘረባ ምስንዳው ኣብ ትዕዝብቲ ከየእትዋ እዩ ስክፍትኣ። ደሓር ከኣ ጽቡቓት ኣወዳት ሰጉደምደም ትብለሎም ጓል ከም ዝፈትዉ ሕልፍ ሕልፍ ኢላ ተስተብህሎ ሓቂ እዩ። ስለዚ ካበየኖት ኣወዳት እዩ ኣራም ከይፈለጠት ስቕ ኢላ ከተህተፍትፍ ኣይመረጸትን። ብዝተኻእለ መጠን ቃላት ከተወርጽጽ ድማ ቀንዲ ዕላማኣ ኾነ። እዚኣ እሞ ውርደልና፣ ክራይ ድማ ሓብረና ዝሓወይ። ሜላት ህውኽ ህውኽ በለት። እንጀራ ኮይኑ እምበር ንዓኺ እንዳ ብጥራይ እዩ። ሻሂ ከተስትያና መታን ግን ክንእውደክን ሓይሽ። ፍርቂ ናይ መካረይ ቬሎ ኣጉዲሉ ሓበረን። ዋው፣ ኣኽብሮትካ ልዕሊ መጠን እዩ። ናይ መርዓውትን መሓዙትን ዝኸውን ክዳውንቲ ድማ ካብዚ ኢና ክንካረ። ኣድያም ምስጋናኣ ገለጸት። ሜላት ግን ዘረባ ከም ዘየጽረየ ህጻን ተዓኒዳ ትሰምዕ ነይራ። ስለቲ ኩሉ ምትሕብባርካ መጀመርያ ነመስግን። እዚኣ ቁጽሪ ቴሌፎን እያ። ኣብ ቁራጽ ወረቐት መዝጊባ ሃበቶ። ኣብቲ መርዓ ቀዳማይ ተዓዳሚ ምዃንካ ክንሕብረካ ንፈቱ። የቐንየለይ። ርሑስ ጋማ ኸኣ። ሰናይ ትምኒቱ ገሊጹ ተፋነወን። መርዓ ኣድያም ኪኖ ጽምብል መርዓውቲ ሌላ ኣራምን ሜላትን ዘራጉድ ኮይኑ እዩ ቀሪቡ። ሜላት ኣብ ቋንቋ ፍቕሪ ዘለዋ ምልከት ዘመስከረትሉ ፍጻሜ እዩ። ብዘይ ልሳን ኣነቓቓሒ ምንቅስቓሳታ ይዛረብ ነበረ። ምቁጽጻይ ሰብነታ ምስቲ ተፈጥራዊ ጽባቐኣ ኣማዕሪግዋ እዩ። ኣራም ኣብ ማዕዶኣ ነበረ። ሜላት ቀመጽመጽ እናበለት ቀልቡ ምስሓብ ተተሓዘቶ። ኣይጸንሐን፣ ኩልንትንኡ ብዘይፈልጦ ስምዒት ተዘረፈ። ኣዒንቱ ኣትኪሉ ብዘይ ምቁራጽ ክጥምታ ምስ ጀመረ፣ ዕላማ ሜላት ሸቱኡ ከም ዝወቕዐ ተበሰረ። ኣወዳት ኣብ ምስሓብ ንእትገብሮ ምንቅስቓሳት ስዕረት ቀሚሳትሉ ኣይትፈልጥን እያ። ግዜ ቶርታ ምቑራስ ኣኸለ። ኣድያም ንምንቅስቓስ መሓዛኣን ኣራምን ክትከታተል ጸኒሓ፣ ነታ ህሞት ክትጥቀመላ ብኣዒንታ ኣራም ናብአን ክቐርብ እንግዶት ኣቕረበትሉ። "እዚ ገባሪ ጽቡቕ ናይ ጆሲ" ኣብ እዝኒ መርዓዊ ተወቲፋ ኣድመጸት። ካብቲ ዳስ ዝወጽእ ዝነበረ ጫውጫውታ ግን ነዝተዛረበካ ሰብ ብንጹር ክትሰምዖ ዘሸግር እዩ ዝነበረ። ኣራም ኣብ ጥቕኡ ንዝነበሩ ሰባት ፈግፊጉ ተወተፎም። "ርሑስ ጋማ ግበረልኩም መርዓውቲ!" ኣንጻር እቲ ረባሺ ድምፂ ክዕብልል ድምፁ ኣበሪኹ ተዛረበ። "ስለቲ ኣኽብሮትካ ንሕና እውን የቐኒየልና ኣራም ሓወይ።" ልክዕ ንምዃን ኣብ ፍቕሪ ሜላት ንዝነበሮ ክብሪኡ ናብኡ ከም ዝሃልል ገይርዎ። እዚ ስምዒታት ግን ኪኖ ኣድያም ሜላት ክትርድኣሉ እዩ ባህጉ። ሜላት ንሳልሳይ ዓርኪ ከተኾልስ ጸኒሓ ኮነ ኢላ ተጐዝጐዘቶም። "ቀንየ እሞ ኣኾልስኒ እንተዝብለክስ እንታይ ምበልክ ሽኮሪና?" ኣብ እዝና ቀሪቡ ኣሕሾኽሾኸ ኣራም። "ዋ፣ ዘይቀናይ ወለድ መመለስኩልካ። ዋ!" ካልአይቲ መሓዛ ነቲ ቀዳማይ ዓርኪ ኣኾሊሳቶ። ኣኾሊስዋ ድማ። ሳልሰይቲ ኸኣ ምስ ቀዳማይ ዓርኪ እውን ተመላሊሶም። ንዓይ ግን ናትኪ ንኻልእ ምኹላስኪ ኣቕኒኡኒ ዘሎ። ንለባም ኣምተሉ ብዘስምዕ ኣዘራርባ ተዛሪቡ። መርዓት ንዝወርወረትሉ ኩላሶ ክቕበል ካብኣ ማሕደገ። "እንካባ ቀንየ ዶ ይበልካን?" ዋ! ነታ ቶርታ ሒዛ ዝነበረት ማንካ እናወጣወጠት ተዛረበቶ። ሰብ ከይሪኣ ድማ ብኽዳኑ ጎቲታ ኣቕረበቶ። ብድሕሪ እዚ ኣይተጋደፉን። ኣራም ናተይ ከውለይ ዝብላ ዘሐንቅቓ ተሐንቅቖ ኣማኒት ረኺበ እዩ ዝብል ዝነበረ። ናይ ሜላት ኩሉ ተሸፊኑ ዝነበረ ሕማቕ ኣበራት ዝፈልጦ ኣይነበሮን። ድሕረ ባይታኣ ከጽንዕ ከም ዝግብኦ እውን ኣይተገንዘበን። ኣሚንዋ ፍቕሪ ጥራይ ተስተምህር ናይ ሰላም ርግቢት ኢሉ ምስ ኣመነላ ድማ ንመሳኹቲ ልቡ ክሳብ ዓንቀሩ ጋልዩላ። ብዘይ ቃል ዓለም ድርግም ኢላ ኣትያ። ኣብ ልዕሊ ሜሉ ዝነበረኒ ፍቕሪ እዚ ኢልካ ዘይግለጽ እዩ ነይሩ። ምስ ድንግል ልበይ ግዲ ረኺባትኒ ልዕሊ መጠን ኣፍቂረያ። ክገርመካ ንዓ ክሕጉስ ዋላ ንመሓዙታ እያ ዝኸድነን ነይረ። እምቧ፣ እንታይ ዝብላታ? ተግባራቱ ፍሽኽ ከም ዝብል ገበረኒ። ኣስሒቑካ ዶ? እቲ ጸኒሑ ዝተጓሃረ ድጉል ባህራ ብሰበሰብ እናሰማዕኹ ኣይኣምኖን ነይረ ተይለካ ኸ ደኣ። እምባ፣ ከመይ ዘይተኣምኖ ነይርካ? ህይወቱ ካብ ግዜ ናብ ግዜ ኣዕናዊ ጌጋታት ክኽሰቶ የስተብህል ነበርኩ። ዘፍቀሮ እኮ ዕውር ጥራይ ኣይኮነን፣ ጸማም እውን እዩ። ፍቕሪ ዘስተምሃሮ ውህላል ርድኢት መጠወለይ። ድሓር ድማ ዝሰማዕኹ ሓቅነቱ ከየረጋገጽኩ እንተነጊርያ ከይተሃድመኒ ፍርሃት ነይሩኒ። እዚ ኩሉ ፈላጢ ምሳይ ምስ ዘይትኸይድ ሰብ ይዘውር ምህላወይ ክነግረኒ እንከሎ ጸማም እዝኒ እየ ዝህቦ ነይረ። ናይ ምሕሻሽ ባህራ ካብ መዓልቲ ናብ መዓልቲ እናሰዓረረ ክመጽእ ከሎ ኣቓልቦይ ግን ብፍቕሪ ተሸፊኑ ነይሩ። ጠለባታን ክዛይድ ኢደ ሂበላ እውን ኣይፈልጥን። ዝደለየቶ የማልኣላ። ናብ ዝተፈላለየ ከተማታት ምዝዋር ካብቲ ዘጸልላ እዩ። ኣነ ድማ ከም ተመጣጠሪ መርክዮ ደድሕሪያ በቃ። እምባ፣ እንታይ ትብላታ? ስራሕከ ምስ መን ትገድፎ ነይርካ ማለት እዩ? ክሳብ ክንደይ ነብሱ ረሲዑ ከም ዝነበረ መምዘኒ ክወስደሉ ኢለ እየ ሓሲበ። ኣብ ስራሐይ ደኣ መን ኣዋዲ ነይሩኒ ድዩ ግዲ? ኣደይ ኣብ መገሻ እያ። ፍሬታ ሓፍተይ ድማ ካብ ምዝራብ ሓሊፋ፣ ሕጂ ዶ ይልወጥ እናበለት ትጽበየኒ ነይራ። ለውጢ እሞ ይትረፍ ግን ምምሕያሽ እውን ኣየምጻእኩን። ብድሕሪ እዚ ኣብ ህይወተይ እቲ ዝዓበየ ጌጋ ዝበልክዎ ፈጺመ። እምባእ፣ እንታይ ንሱ? ሕማቕ ከየስምዓኒ እናተሸቑረርኩ እየ ጠይቐዮ። ካብ መዓልቲ ናብ መዓልቲ ዝፍጽሞም ዝነበረ ጌጋታት ሓደገኛነቶም ኣርዓደኒ። ፍቕርን ታህዋኽን ዝመንቀሊኡ ብዘይ ገለ መጽናዕቲ፣ ኣብ ዓመተ 2011 ምስ ሜላት ቃል ኪዳን ኣሲርና። ብቕድሚኡ ግን ዝተረዳዳእናሉ ጉዳይ ነይሩ እዩ። እ? ጉዳይ? እወ። ሓደ መዓልቲ እቲ ብሰብ ትሕመዮ ኩሉ ተቢዐ ነጊረያ። ሓቂ ሓይሽ ኩሉ ቅኑዕ ከም ዝነበረ እያ ሓቢራትኒ። ወልፋ ግን ኣብ ለይታዊ ትልሂታት ኬድካ ምስዕሳዕ ጥራይ ምዃኑ እውን ሓቢራትኒ። ኣብቲ ሽዑ ግዜ ተኣሪማትሉ ምንባራ ድማ እቲ ዝዓበየ ስጉሚ ምዃኑ ተረዳዲእናሉ። ስነ ስርዓት መርዓ ፈጺምናዮ። ካብ ኣባላት ቤተሰበይ እኳ ኣሚኑ ዝተቐበሎ ኣይነበረን እንድዩ፣ ግን ናተይ ምርጫ ከኽብሩ ምሳይ ከይፈተዉ ተሰማሚዖም። ጽቡቕ ነገሩ መርዓና ምስ ናይ ፍሬታ ሓፍተይ ኣብ ሓደ ዳስ እዩ ውዒሉ። ሃይ ስኩል እናተማህረት መማህርታ ዝነበረ ኣብ ወጻኢ ምስ ዝቕመጥ መሓዛ እያ ተመሪዓ። ሕጂ ኣብኡ እያ ትቕመጥ ዘላ። ብዛዕባ ሓፍቱ ዝርዝር ሓበሬታ ሃበኒ። እምባእ! እሞ ኸ ደኣ ድሕሪ መርዓኻኸ ሓዳር ብኸመይ ተኸናወነ? ናይ ኣደይ ስራሕ ባዕለይ ከብርያ ጀሚረ። ዱባይ እናኸድኩ ሸቐጥ ተተሓሒዘዮ። እንታይ ደኣ እሞ ነደይ ከነዕርፋ። ኣታ ንዓና ከተዕቢ ከርተት ዝበለትሉ እዋን እኳ ኣይወሓደን። እምባእ! እሞ ናይ ቀደም ስራሕካኸ? ንሱ ናብ በዓል ቤተይ ሜላት እየ ሓዲገዮ። መዛወሪት መኪናይ ከይተረፈ። ኣብኡ እንከላ ኣብ ክንዲ ኣደይ ብእግራ ኣስቤዛ እተምጽእ ንኽትሕግዛን መመላለሲት ቤተክርስትያንና ንኽትኮነናን ኢና ገዲፍናያ። እምበር ካብ ሃገርና ወጻኢ ክሰርሕ ኢለ ካብ ዝሓስብ ክሸጣ እየ መዲበ። ስለዚ ኩላትና ተሓጋጊዝና ሓደ ህጡር ገንዘብ ከነኻዕብት እዩ ከም ዕላማ ተታሒዙ። እምባእ! እሞ ጽቡቕ ቀጺለ በለኒ። ውሽጠይ ዕግበት ተሰምዖ። ኣስናኑ ከየርኣየ ክምስ ንኽብል ኣብ ቃልሲ ኣተወ። ጽቡቕ ዶ በልካ? በቃ ጽቡቕ። መልሓሱን ኣዘራርብኡን ግን ኣንጻራዊ መልእኽቲ ዘለዎም ይመስሉ። ገለ ነገር ሓቢኡለይ ኣሎ። ካብ ጠርጣራይ ከየላገስኩ ኣራም ዘየቕስን ቃል ሰንደወለይ። ኣታ ወዲ፣ ገርመካ እዩ፣ ውላድ ኣብዩና። ተጸዋወገ። እምባእ፣ እንታይ ጸገሙ ትብላታ? ካበይ እቲ ጸገምከ? እቲ ጸገም ዶ በል ሓዘኒ። ሕጂ ሓደ መርመም ዛንታ እየ ክነግረካ። እምባእ፣ ከመይ ማለት እዩ መርመም ዛንታ? ካብ በዓልቲ ቤትካ ዘይትጽበዮ ኣቐንዛዊ ጽዋ። ዓቕሚ ትዕግስተይ ዘጸንቅቕ ዘረባ ከየስምዓኒ ተማህለልኩ።